ክልተ መጥባሕቲ ኣሃዱ ጎላጉል ዝወርዳ፣ ሓንቲ ከዓኒ ከምቲ ሕጃ። እዚአን ከዓ ስጋብ ዕለት 6 ተዳልየን ኣፍዓበት ከም ዝበፅሓ ተረዳዲና። እዛ መስመር እዚኣ ንበትካ ከለና መጀመርያ ኣጋጣሚ ማናጃ፣ ስዉእ ማናጃ ነይሩ። በዓል ወዲ ዓይነ እውን ነይሮም። ቅድሚኡ መፅናዕትታት ስለ ዘካየድሉ ነዚ መስመር እዚ ክንበትኮ በዚ ኢና ንሓልም ዝተባሃለ ኣጋጣሚ ኣነ እየ ተመዚዘ ነቲ መስመር ክንበትኮ ኣሃዱና እዩ። ተኻልኡ ኩሉ ብድሕሬና እዩ። ኣብቲ ከንቴባይ ኣብቲ እግሪ ገቦ ምስ ባትሓና ሓደ ብሬት ወዲቐቱ። ጨርባሕ እቲ ብሬት ምስ በለት፣ እቲ ላዕሌና ነይረን ተኩሰን። ሽጉጥ ድያ ወላ ንእሽተይ ብሬት ድያ ንሳ እዚ? ጨልባሕ! ጨልባሕ! ኢላ ክልተ ጥይት። በጥ ኢልና። ሓደ ሰብ ዝንቀሳቐሰ የለን። ምስ ክፍለ ሰራዊት 85 ለጊቡ ዝግስግስ ዝነበረ ብርጌድ 10 ናይ 70፣ ነቲ ኣብ ጸጋሞም ኣብ ቀዳማይ መከላኸሊ መስመር ጸላኢ ኣብ ጎቦ ከንቲባይ ዓሪዱ ዝነበረ ንምጥቃዕ ዝተመደበ ስለ ዝነበረ፣ እቲ ሓደ ቦጦሎኒ ቅድሚ ምስላኾም ንጸጋም ተዓጺፉ ብምትራፍ ብቕድሚት ንከንቲባይ ንኡስ ከጥቅዕ ከሎ፣ እቲ ክልተ ቦጦሎኒታት ድማ ብድሕሪት ብደቡብ ንከንቲባይ ኣጥቂዑም። ብርጌድ 10 ኣሰላልፍኡ ምስ ናይ 85 ክተኣሳሰር፣ እተን ክልተ ብርጌዳት ምስ ታንክታት ከዓ ብሸነኽ ጎላጉል ይንቀሳቐሳ። ብርጌድ 70፣ ብርጌድ 20 ማለት እዩ። ሓንቲ ቦጦሎኒ ናይ እንዳ 20 ሕጂ ውሽጢ ሓሊፋ ካብ ድግድግታ ወሳኒ ቦታ ኣሎ፣ ኣብኣ ከይዳ ክተጥቅዕ ክሰሉኽ ማለት እዩ። ሕጂ፣ ንሕና እተን ክልተ ቦጦሎኒ ምስ 85 ትኺልና፣ ምስተን ንዓዲ ዕላ ድኸዳ ትኺልና ሰሊኽና ክንሓልፍ። እታ ሓንቲ ቦጦሎኒ ንሕና ብፊት ለፊት ካብ ከንቲባይ ንሸነኽ ጸጋም ዘሎ ክትኣቱ። ንዓ ገዲፍና እተን ክልተ ቦጦሎኒ ኢልና ሕጂ ተበጊስና ማለት እዩ። ንሕና ቦጦሎኒና ሕጂ እዚ ብርጌድ 10 ኣብ ከንቲባይ ንኡስን ከንቲባይ ዓብይን እዩ ኣትዩ። እንተ ዘይተጋግየ ኣብ ሙሉእ እቲ ግንባር ፊት ንፊት ዝኣተወት ከዓ ሽዑ ቦጦሎኒና እያ ነይራ። ካሊእ ሰሊኹ ዝኣተወ እዩ ነይሩ። ሕጂ ምስቶም እንዳ 85 ዝጠቀሳ ዝጸንሓ ክልተ ቦጦሎኒ ኣትየን ነይረን። ንከንቲባይ ዓቢ ከጥቅዓ እየን። ንሕና ንከንቲባይ ንኡስ ኢና ነጥቅዕ። እታ ከንቲባይ ንኡስ ግዜ ወሰደትልናን ቀልጢፍና ኢና ንሕና ተኻሪጅና ንምሓዛ ንምቁጽጻራ። ኣብ ላዕሊ ከንቲባይ ዓቢ ግን ቁሩብ ኣደናግዮም ነይሩ። ካብ ገልጠም ኣቲና ናይ ክልተ መዓልቲ ጠጠው ኣይበልናን። ኣፍዓበት ከድና፣ ካብ ኣፍዓበት ንበዓል ቢሰስ፣ ካብኡ እቲ ናይ ስለያ ክፍለ ሰራዊት 70 እተን ቦታታት ሓቢሮምና ማለት እዩ። ንከንቲባይ፣ ንዓዲ ዕለ ዝምልከት፣ ንጸጋማይ ወገን ገማግም ዝኣቱ እንዳ 71፣ እንዳ 20 ብማእኸል፣ 10 ከዓ ብየማን ማለት እዩ። ሰለስቲአን ኣጋር ከቢድ ብረት ናህና ሕጂ፣ ሳልሰይቲ ብርጌድ ምስ 71፣ ካልኣይቲ ብርጌድ ምስ እንዳ 20፣ ቀዳመይቲ ሓይሊ ድማ ምስ እንዳ 10 እየን ኣትየን። ካብዚ ተበጊስና ነዊሕ ናይ እግሪ ጉዕዞታት እዩ ነይሩ። ነዕርፍ፣ ንኸይድ፣ በዓል ማይ እልወ፣ በዓል ማይ ላባ፣ ሓደ መዓልቲ እንዳወዓልና እንዳሓደርና ኢና ንኸዶ ነርና። መወዳእታ እቲ ናይ 0 ሰዓት ናይ ስርሒት ቦታታት ንከፋፈል ከለና ግን፣ ከምዚ በዓል ዓፀ ጠቐሶ፣ እቲ 46 ምስ ነፍሲ ወከፍ ብርጌድ ሓደ ሓይሊ ድኸይድ፣ እታ ናህና ሓይሊ ምስ ብርጌድ 10 ኢና ተበጊስና። ንብራኸ ናይ በዓል ከንቲባይ ካብ ርሑቕ ክንብገስ ስለ ዘይንኽእል፣ ክንበጽሖ ኣይንኽእልን ኢና። እንታይ ደኣ ክኸውን ኣለዎ ተባሂሉ፣ ኣብ በዓል ከንቲባይ ዳርጋ ተጸጊዕና ኢና ውዒልና። ናይ 2 ሰዓት ዘይኣክል ኢና ተጓዒዝና ንከንቲባይ ከነጥቅዓ። ጎልጎል እዩ፣ ጸጥ ዝበለ ጎልጎል እዩ፣ ግን ኣብ ዓዳ ኢና ተጸፊና ውዒልና። ንሸይን ትስእ የለ፣ ከም ድሙ ቀልቀልካ፣ ፍሒርካ ወይ ሽንትኻ ከምኡ እዩ። ዋላ ሓደ ሰብ ርእሱ ዘውጽእ እውን ኣይነበረን። ኣብታ ምሸት ደኣ ኣተና፣ ለይቲ ደኣ ኣተና፣ ኣብኣ ተጸፊና ውዒልና። ካብኣ ዕለት 6 ናብ ዕለት 7 ዘውግሕ እዩ። ወርሒ 2 እዩ። 90 ንከንቲባይ ከድና። እታ ዝዓበየት ስክፍታና ዝነበረት፣ እታ ሃንደበትነት ብኸመይ ንጭብጣ፣ ብኸመይ ከ እታ ተኹሲ ትጅመር እምበር፣ ተኹሲ ምስ ተጀመረ ጸገም ዝበሃል ከም ዘየጋጥመና ዳርጋ ንኩላህና ርዱእ እዩ ነይሩ። ከንቲባይ ኩላህና ከም ንፈልጣ ገዛኢት፣ ንኽትድይባ እውን ኣዝያ ኣጸጋሚት፣ ንኹሉ ኸኣ ትቆጻጸር ቦታ ስለ ዝኾነት፣ ዋላ ነቲ ናብ ዓዲ ዕለ ዝኣቱ ዘሎ ኣሃዱ እውን ከንቲባ እንተ ደኣ ታሽሙ እንተ ደኣ ዘይተቢላ ዓብዪ ጸገም እዩ ዝፈጥር ማለት እዩ። ብዝኾነ ከምቲ ክግለጽ ዝጸንሐ እቲ ሓበሬታታት ንኣና ሓድሽ እዩ ነይሩ። እቲ ቦታ ብቕዲ ሑጻ ጥራይ ኢና ንፈልጦ። ብኡ መደን ከኣ ሓበርቲ ተዋሂቡና ስለያ ኣቲና፣ ሰሊኽና ኣቲና ማለት እዩ። እተን ክልተ ቦጦሎኒ እንዳ 85 ተኺሎም ንዓዲ ዕለ ገጾም ከይዶም፣ ንሕና ኸኣ ንጸጋም ተጠዊና ኸኣ ናብ ከንቲባ ኢና ንኣቱ። ኣብቲ ውግእ ከም ቦታ ንቦጦሎኒ ሓደ 10 ዝተዋህበቶ እዚ ከንቲባይ ንኡስ እዩ። ከንቲባይ ንኡስ ብሰሜን ይኹን ብምብራቕ ቁሩብ ክፍእ ኢላ እያ። ብደቡብ ተረተር ኣለዋ፣ ንከንቲባይ ዓቢ ደሓን እያ። ኣብዚ ቦታ እዚ ስለያ ብግቡእ እዮም ኣብጺሖምና። ሰለስተ ሪጋ ፈንጂ ኣሎ እዮም ኢሎምና። እቲ ፈንጂ ግን ካብቲ ድፋዕ ፍንትት ዝበለ እዩ፣ ታሕቲ እዩ ዘሎ። እቲ ፈንጂ ኣብዚ ኣሎ ምስ በሉና ግን፣ እቲ ድፋዕ እውን ኣብ ጥጥቁ ኣሎ ዝብል ገምጋም እዩ ነይሩና። ኣየርኩቡና፣ እታ ኩነታት ተጀሚራ። ሕጂ ክልተ መራሕቲ መሳርዕ ጥራይ እዮም ነይሮም ምሳይ። ሕጂ ቅድሜና ካብታ ሓንቲ ጋንታ ክልተ ወዲቖም ስለ ዝነበሩ፣ ኣባ ከብዱን ዓልን ወዲቖም ስለ ዝነበሩ፣ እቲ ቦታ ፈንጂ ከም ዘለዎ ተራእዩ። ሕጂ ነታ ጋንታ ተገምጢለ ርእያ፣ ነዛ ጋንታና ግልብጥ ኢለ ርእያ። በሉ፣ ክስቶ ሕለፍ፣ ክስቶ ሕለፍ ክብል ኣይደልየኹም። ኣነ ድረገጽኩዋ ርገጹ ኢልዮም። ዳርጋ እታ ኩነታት ከድና ቀጺልና፣ እታ ፈንጂ ዘላታ ቦታ በሪሁ እዩ ነይሩ እቲ ምድሪ። እቲ ስልኪ ቀጢን ስለ ዝኾነ እታ ሽምግል ኩላ ተወዲኣ፣ እታ ስልኪ ሰጊርናያ ኢና። ኣብታ መጠረሽታ ሕጂ ንዓይ ትረኽበኒ። ኣነ ሕጂ ክልቲኡ እጋረይ ማለት ሓንቲ ኮታስ ፈንጂ ሃሪሙኒ ሃሲዩኒ ስለ ዝነበረ፣ እተን ደመይ ኣብዚኣ ተኣኪበን። ብየማን ብጸጋም ከብሉ ኣይክእሉን እዮም። ነዛ ደላታ ጥራይ ርገጹ፣ እዛ ሓንቲ ኢደይ ጥዕይቲ ነይራ። ኣብዛ ደም ጥራይ ርገጹ እንዳበልኩ፣ ቦጦሎኒ ምልእቲ ብኣ ኣሕሊፈያ። ሕጂ መጠረሽታ ወዲ ሽዋን ወዲ ወልዱን ወልደስ ምልክትን ኮይኖም መጺኦም። እታ ራድዮ ኔው ነጢራ። ካልእ ባተሪ ገለ መለ ዝነበረ ካብዛ ጁባይ ኣውፂኤ ሂበ። እታ ናተይ ስራሕ ኣብዚኣ ትውዳእ። ከምቲ ኩሉ ግዜ እንገብሮ፣ ሓንቲ ጋንታ ትበገስ ኢልናያ። ተበጊሳ፣ ኣብዚኣ ከም ሓንቲ ጽብቕቲ መራሒት ጋንታ ናይታ ጋንታ መድህን ዘርኣያ ነይራ። መድህን ከኣ ከምቲ ኣነ ዝገበርክዎ ቀዳመይቲ መስርዕ ወይ ካልኣይቲ መስርዕ ተበገሲ እስኪ ትብል ትኽእል ነይራ እያ። ተበገሱ ኢላ ጥራሕ መሪሓቶም ከይዳ። ኣብቲ ፈንጂ ቀዳመይቲ ህርምቲ ናቓሳ ኮይና። ሳልሳይ ርእሳ ወዲቓ ኣብኡ ሓደ ሰብ ከየልዕላ ኢልና ኢና ደይብና። ኩሉ እቲ ሓይሊ ክሳብ ዝሓልፍ ኣይተላዕለትን። ንዓ እንዳረገጽና ከኣ ሰጊርና። ሰለስተ ሪጋ ዝተባህለ ግን ሓደ ጥራሕ ይጸኒሕና። እቲ ጽቡቕ ነገሩ እታ ቦታ ከምቲ ዝለከልካ እቲ ቅርጻ ሕማቕ ስለ ዝኾነ ምስቲ ፍናን ጎይና ኢና። ሕጂ ሓንቲ ብላዕሊ እያ እታ ድፋዕ፣ እታ ፒክ ኣላታ። ኣብ ውርድ ኢልካ ከኣ ድፋዕ ኣሎ፣ ድልዱል ግን ኳና እዩ። ኣብኡ ምስ ተጸጋዕና ኣብቲ ታሕታይ ዝነበረ ጸላኢ ሃዲሙ ኣብቲ ላዕሊ ተኣኪቡ። ኣብቲ ላዕሊ ምስ ተኣከበ ሰብ ቡምባ ድርቢ ናብኡ ጥራሕ ዝምለስ ኮይኑ ማለት ክነርክበሉ ይከኣልና። ገበል ዝበሃል ኣባልና ነይሩ። ገበል ጊላይ መሓሪ ዝበሃል፣ ምናልባት ትፈልጥዎ ትኽእሉ፣ ስእሊ ናቱ ብሒቑ ተሳእለት፣ ኣብ ግቢ ተሳእለት ስእሊ ኣላ። ጽቡቕ ቁመና እዩ ዘለዎ፣ ነዊሕ እዩ ቁመቱ። ገበል ከም ወንጭፍ ኢና ተጠቒምናሉ እዩ ሽዑ ናይ ቡምባ። ንሱ ዝደርበዮ ቡምባታት ኣብቲ ድባን ስለ ዝበጽሐ ኣብኡ ኣይተሸገርናን፣ ቀልጢፍና ኢና ከድና። ከንቲባይ ሕጂ ጸላኢ ኣብ እግሪ ይጸንሓና። ምሳና እውን ሓንቲ ናይ ከቢድ ብረት እንዳ 46 ትኣትወ ነይራ። ብዝኾነ ኣብ እግሪ ስለያታት ስለ ዝጸንሑና እቲ ተኹሲ ኣብኡ እዩ ዝጅመር። ሕጂ መጀመርያ ሃንደላ ኢልና እውን ንሕና እውን ኣይጀመርና። ምናልባት እቲ ንዓዲ ሕለ ገጹ ዝኸይድ ዘሎ ኣሃዱ ዕድል ንኽረክብ ተባሂሉ እቲ ኣጀማምራና ድንጉይ ኢሉ እዩ ነይሩ ታሽሙ። ሕጂ ዝያዳ ሓባሪ እንዳበዝሐ ምስ ከደ እቲ ተኹሲ ግድነት እዩ ተጀሚሩ። ካብ ከንቲባይ ጥራይ ዘይኮነስ ዋላ ካብ ዓዲ ዕለ መዳፍዕ ፋሉል ገለመለ ክትኮሰና ጀሚሩ እዩ። ስለምንታይ እቲ ናይ ዓዲ ዕለ እግሩ ኣትዩ ከም ዘሎ ሰራዊት ኣይፈልጥን እዩ ዘሎ ሽዑ። በቲ ብርሃን ኢኻ ትሪኦ፣ ናባና ገጹ እዩ መጀመርያ ክትኩስ ጀሚሩ። ሰዓት 1 ኣቢሉ ናይ ለይቲ እዩ ነይሩ። ብዝኾነ ንውሱን ብድሕሬና እኳ ትኮስ ተነበረ ንውሱን እዋን ብድሕሪኡ እቲ ናይ ዓዲ ዕለ ስለ ዝተጀመረ ንሕና ሰላም ረኺብና ናይ ከንቲባና ጥራይ ኢና ንገብር ነርና። ከንቲባይ ሕጂ ከንቲባይ ንኡሽ በሎ ከንቲባይ ዓቢ በሎ ሰፊሕ እዩ፣ ጸዳፍ እዩ። ኣብ ርእሲኡ እቲ ለይቲ ምዃኑ ዝኾነ ከምቲ ዝሓሰብናዮ እቲ ኲናት ቀሊል ኮይኑ ኣይረኸብናዮን። ሙሉእ ለይቲ ትውጋእ ሓዲሩ ብቕድሚትን ብድሕሪትን ማለት እዩ። ሰፊሕ ስለ ዝኾነ እቲ ቦታታት ከዓ ካብ ሰዓት 8 ሰዓት 9 ኣቢሉ እዩ ነቲ ከባቢ ብምሉኡ ተቆጻጺርናዮ ማለት እዩ። ክንኣቱ ከለና ንሕና ከንቲባ ኢና ኣቲና። ከንቲባ ሕጂ ክንኣቱ ከለና ኣነ እንዳ ክልተ እንዴ ኣጋጣሚ እቶም ማእከል ነቲ ቦጦንታት ካየሎም ብህይወት ከማን ተሸይጎም እዮም ኣለዉ በዓል ወዲ ህንፃ ገለ። በቲ ናተይ ተመክሮ ግን ኣብኡ እውን እቲ ዕርዲ ሓያል እዩ ነይሩ። ሓያል ነይሩ። መስዋእቲ እውን ኣብኡ ብሉፃት ዝኾኑ መራሕቲ መሳርዕ ከፊልና ኢና። መራሕ ጋንታ ከፊልና፣ ወዲ ፀሃይ ይብሎ መራሕ ጋንታ፣ መራሕቲ መሳርዕ ሓደ ጉርጃ ግደ፣ ሓደ ናይ ጀብሃ ዝነበረ ገለ እዩ። ሓደ እውን ከይጠቐስኩ ክሓልፍ ዘይደሊ ኣብቲ እዋን ጋንታይ ዝነበረ መሓመድ ዝብልዎ ኦሮሞታይ ነይሩ። ካብቶም ምርኮኛ ናይ ኣምሓራ ዝመፀ። ኣጋጣሚ ካብቲ ጋንታና ኣውፂኦም ምስዘን ክልተ ብርጌድ እውን ንኣሶሳ ከይዱ። ካብኡ በፂሑ መፂኡ ኣብ ከንቲባ ዓባይ ተሰዊኡ ማለት እዩ። ሕጂ እቲ ኲናት ሓያል እዩ ነይሩ። ማለትሲ መስዋእቲ ከፊልና ኢና። ከምቲ ዝበልዎ ቀዲሞም እውን ሕፅር ኣቢልና ኣብቲ ከባቢ ሰዓት 9 ሰዓት 10 ተወዲኡ ክሳብ ናይ ደጎልኹን ናይ ሳዋ እዚ ናይ ፎርቶ ዝነበረ እውን ደሓን ብዝኾነ ጠቋሽ ነይሩ፣ ፅቡቅ ከይዱ። እቲ ናህና ክልተ ቦጦሎንታት እቲ ሓደ ሸነኽ የማን ዝኸደ ቦጦሎንታት ነቲ ተራተት ፀገም ኣይነበሮን። እቲ ፀገም ዝፈጠረ ሕጂ ከንቲባ እዩ። ከንቲባ ሕጂ ብሸነኽ ደቡብ ኢና ንኣትዎ ዘለና። ሕጂ ብሸነኽ ደቡብ ክንኣትዎ ከለና ሕጂ ከውሒ ፀዳፍ እዩ፣ መእተዊ ዝበሃል የብሉን። ክትኣቱ ኣይትኽእልን ኢኻ። እንዳሓኾርካ ተፈቲኑ። ናይቲ ወጋሕታ ስለ ዝነበረ ሕጂ ስጋዕ ከምኡ ትገብር፣ ቦታ ስጋዕ ተለለ ሕጂ ግዜ እንዳበርሀ መፂኡ። ፀላኢ እውን ተኹሲ ምስ ኮነ ዓቕሉ ፀይቦ ኣብ ደደላ ከፊኻ ነብስኻ ጥራይ ኣድሕን ኮይኑ። ምክንያቱ እታ ብየማን ዝኣተወት ሸነኽ ሰሜን ናይ ከንቲባይ ዝኣተወት ቦጦሎኒ እውን ሓዲጋቶ ውሽጢ ኣትያ እያ። እቲ መስርሕ ክንኣቱ ከለና ንሕና ምስ 85 ኢና ኣቲና። እተን ክልተ ቦጦሎኒ። ተዘይተጋግየ እውን እንዳ 21 ቦጦሎኒ ንዓና ሓሊፋ ንውሽጢ ገጻ ዝኸደት ነይራ። ንድግድግታ ገጻ። ቀዳመይቲ ቦጦሎኒ ናይ እንዳ 20 ናይ በዓል ሃፍቶም ከፈለ። ሕጂ እቲ ደቡባዊ ቅርጺ ናይ፣ ሰሜናዊ ቅርጺ ናይ ከንቲባይ ንኡሽን ዓብን መረዳእታ የብለይን፣ ዋላ ሕጂ ከማን። ተጠዊና ብደቡብ ስለ ዝመጻና፣ ንሕና ንሰሜን ገጽና ኢና ኣጥቂዕና። እንዳ ሓደ እዮም ንደቡብ ገጾም ኣጥቂዖም። እንታይ እቲ ቅርጹ ሕጂ ኣይንፈልጦን። እቲ መጀመርያ እውን ከቢድ መጥቃዕቲ ይነበረን ንከንቲባይ ገጽካ። ደሓር እየን እተን ኣሃታት እንዳ ሰለስተን እንዳ ክልተን ክንደራረብ ጀሚርና። ሕጂታት ኣሎ፣ ግን ግምሳ ብዙሕ ኣየጽንሓን ከይዳ። እታ ኣብ የማንና ዘላ ሓንቲ ቦጦሎኒ ከይዳ እያ። እታ ንከንቲባይ ትኣቱ ቦጦሎኒ እያ ተዛናብያ። ተዛናብያ፣ ተዛናብያ፣ ተዛናብያ። ከንቲባይ ጸድፍያ ብኸምዚ። ደሓን ስቕ ጥራይ በል፣ ኮፍ ኣብሎ እሞ ክንኣስረላ ኢና ኢሉ። እንታይ ይገብር? 122 መድፍዕ ሞርታራት ካብኡ ስለ ዝነበረ ናይ በዓል ግርማይ ማንጆስ፣ ስቕ ጥራይ በሉ፣ ከይኣትዉ ሕጂ ስቕ ጥራይ በሉ። ክልተ ሰለስተ መድፍዕ ልክዕ ኣብታ ዝባን ምስ ኣውደቑ ሕጂ ብትን ትብል ኣብኡ ከላ እታ ክስታይ፣ እቲ ሰራዊት ከዓ ስእሊ ገይቡ ኣብኡ ከሎ፣ እንዳተደብደበ ከሎ። እታ ሻለቃ ኣብኡ ከላ ትድምሰስ፣ ትማረኽ፣ ኣዳናጉ ኣቕርብ ተወዲኣ ማለት እዩ። ኩበይ እዛ መሊኻቶ ከንቲባይ ምስ ወዳእና ሽዑ ስራሕ ተወዲኡ ማለት እዩ። ኩሉ ተጠቓሊልካ ሕጂ ንጎላጉል ኮይኑ ማለት እዩ። ገለ ክፋሉ ብየማን ብጸጋም ዝተሃርመ፣ እቲ ብላዕሊ ዝነበረ ብደብዳብ ናይ ከቢድ ብረት ብኡ ጥራሕ እዩ ተቐሊዑ ወሪዱ። ካብ ከንቲባይ ከይወዳእና ከለና ኸዓ ናይ ዓዲ ዕለ ተወዲኡስ ብሬድዮ ናይ ርክብ እቲ ጸብጻብ ተሓቢርና እዩ። ኣብ ከንቲባይ እንዳወረድና ከለና እቲ ጸብጻብ እንታይ ዓወታት ተታሒዙ፣ ዓዲ ዕለ ከመይ ተታሒዛ፣ ተታሕዘ ጽዋር ብረት ብሬድዮ ንኩሉ ሰብ ተመሓላሊፉ። ስለዚ ካብ ከንቲባይ ምስ ወረድና ሓንቲ ፈታኒት ውግእ ኣጋጢማትና ነይራ። ምስ ብርጌድ 10 በዓል ዳንኤል በዓል ሳልሖ ነይሮም፣ ዓጸዱ ነይሩ። ኣብ ጎልጎል ምስ መጻና ዓይኒ ብለይ ስኒ ብለይ ኢለን ኩለን ታንክታተን ራሻሻተን መጥቃዕቲ ፈጺመን። ብጸጋምና እዚ መጥቃዕቲ ናይ እንዳ በዓል 20 እንዳ 71 ንቕጽል ነይሩ። ካልእ ኣማራጺ የለን፣ ጎልጎል ስለ ዝኾነ ንሕና እውን ሰሚልና ክንኣቱ ኣለና። ኩልኻ ዋላ ብረታትና ደሽካና ይኹን ዋላ ብቴና ዘሎ ገዲፍና ምስተን ኣጋር ኩላና ብሓባር ኣቲና ቀሊዕና ናብቲ ብራኸ 21 ገለ ንብሎ ዝሓደርናሉ በሪኽ ኣብኡ ሓዲርና ማለት እዩ። ኩላትን ተራኺብና ማለት እዩ። በዓል ፊልጶስ በዓል ብላታ ዘለዎ እውን ኣብኡ ተራኺብና ማለት እዩ። ኩላተን ተን ኣሃዱታት ፅብብ እንዳበለ መፂ፣ እንዳፀበበ መፂ ሽዑ። ብኸቢድ ደገፍ ናይ ርሑቕ ደብዳብ ኣፅዋርና እዩ ከንቲባይ ተታሒዙ። ድሕሪኡ ንምብራቕ ገፅና ኢና ከይድና። ንምብራቕ ገፅና ክንከይድ ከለና ከዓ ውግእ ብደይ ምኽፋል ሰብ ዝኽየድ ነገር የለን። ከም ተዘክሮይ ብርሃነ ገብረመድህን ኣዛዚ ሓይሊ ናይ መጀመርያ ስውኡና እዩ፣ ንዓና እንዳ ሰለስተ ማለት እዩ። ብወደ በሳይ ዝፍለጥ። ድሕሪኡ ግን ብርጌድና እንዳተጠርነፍና ምስተን ጸጋም ዝነበራ በራጊድና ኢና ክንኣስር ጀሚርና። ከምዚ ክብልዎ ዝጸንሑ ከዓ ጸላኢ ዝነበሮ መደብ ንመጥቃዕትና ንምኹላፍ፣ ንምኩላምናን ንምድኻምናን መደብ ስለ ዝነበሮ እዩ። ከቢድ መጥቃዕቲ ክገብር ፈቲኑ፣ ብጸረ መጥቃዕቲ ከዓ ተመሊሱ። ግን ጦብላሕታይ ካብቲ ጉዕዞ ክብገስ፣ እቲ ጉዕዞ ሕጂ ተመሊስካ ክትርእዮ ገለ ዓይነት ሞራል፣ ገለ ዓይነት ጫሕጫሕ፣ ዝኩሉ ሰኸም ተሰኪምካ ናብ ውግእ ትኸይድ ከም ዘለኻ ዘይርድኣካ፣ ናብ ጓይላ ትኸይድ ከም ዘለኻ ገይሩ ሓይሊ በስ ትጎይ፣ ሓይሊ በስ ትጎይ፣ ሓይሊ በስ እናተቀዳደምና ኢና ነቲ ጉዕዞ መፂና። ኣብዚ ካብ ሰዓት 7 ጀሚርና ክንከይድ ድሕሪ ምምሳይ ልክዕ ሰዓት 1 ክኸውን ከሎ ተኹሲ ጀሚሩ ከንቲባይ። መብዛሕትኡ ሰብ ኣብ ከንቲባይ ጸላኢ ባዕሉ ተኹሲ ዝጀመረልና ገይሩ እዩ ዝወስዶ። እቲ ብርግጽ ግን ክፍለ ሰራዊት 85 ተኺሉ ንዓዲ ዒሎ ገጹ ከይድ ከሎ፣ እተን ክልተ ቦጦሎኒ ከዓኒ ንከንቲባይ ገጽና ብደቡባዊ ወገን እንዳኸድና ከለና፣ መጀመርታ ኣብቲ ሳልፋና ካብተን ክልተ ቦጦሎኒ እንዳ ክልተ ነርና፣ ድሓር እንዳ ሰለስተ። ኣብ ቅድም እቶም ሓለፍቲ ነይሮም፣ ወዲ ኤፍሬም ነይሩ፣ ኣማኑኤል ተኽለን ወዲ ሓየሎምን ኣነን እውን ነርና። እናኸድና ከለና መጋቦ ብድሕሪ ዝጸንሐ ቁም ማነህ፣ ቁም ማነህ እዩ ዝብለና። ከምኡ ምስ ኮነ ጸላኢ ፈሊጥና ኢኻ ዝብል ብምሉእ ተኣሃዱ ዘብዘብ ኢሉ ይጎይ። ቀዳሞት ተተኮሳ ጥይት ከዓኒ ንሓደ ዳውድ ትበሃል ታራ ኣባልን ንሓደ ምልክት ናይ ወዲ ኤፍሬም ንዕኡን እየን ዝወግኣ። ካብኡ ትኺልና መሪሕቶም ስለያት መሪሖምና ይኸዱ። ስለያ መሪሕና ምስ ከደ ኣብ ቀረባ ርሕቐት ሓጹር ናይ እሾኽን ፈንጂን ይጸንሓና። ነዚ እንዳልዓልና ከለና ሓደ ሰብ ህረመና፣ ዓብደላ ዝብልዎ። ካብኡ ተዋጊእና ሰለስተ ድፋዒትና ንልቀቕ። ኣብቲ ናይ መጨረሽታ ክንከይድ ከለና ግን ከንቲባይ ብቐሊሉ ዝድፈር ጎቦ ኣይኮነን። ኣዝዩ በሪኽ እዩ። ኣብ ከንቲባይ ኮንካ ንምሉእ ሰምሃር ቀይሕ ባሕሪ ኢኻ ትቆጻጸሮ። ብድሕሪኡ ብደቡባዊ ወገን ክትከይድ ከዓኒ ኣዝዩ ጸዳፍ፣ ነዛ ንእግርኻ እውን መርገጺ ዘይብሉ ጎቦ እዩ። ኣብዚ ሕጂ ኣብቲ ናይ መጨረሽታ ጫፍ ምስ በጻሕና ንምሕካሩ ይኸብደናን የጸግመናን። ኣብዚ ክርስዖም ዘይደሊ ማእኸልነት ጋንታት ሓደ ቺቦ ዝበሃል ነይሩ ናይታ ሳልሳይ ሓይሊ፣ ካሊእ ዲልነሳራ ዘነ ዝበሃል ነይሮም። ኣዋልድ እውን ነይረን፣ ኣልማዝ ትበሃል ሓንቲ ምስ ርግኣለም ዝበሃሉ። መዳይቦ ምስ ሰኣና ችቦን ዲልነሳን ተሓናጊሮም ክድይቡ፣ ርግኣለምን ኣልማዝን እውን ተሓናጊሮም ክድይቡ፣ ኣብቲ ርእሴና ከምዚ ስለ ዝነበረ ጸላኢ ቡምባ ገይሩ ነዞም ሰባት እዚኣቶም ችቦ ይስዋእ፣ ኣልማዝ ስዋእ፣ ርግኣለም ስዋእ፣ ዲልነሳ ግን ብመጓኣቲ ይሓልፈሉ። ብሓፈሻ መሬት ርፍድ ምስ በለ እንታይ ክንሕግዘኩም ዝብል ሓበሬታ መጽእ ብላዕሊ። በዛ ሓንቲ ክትገብሩልና ኣይትኽእሉን ኢኹም፣ ክትገብሩ ትኽእሉ ተኾንኩም ብሰሜናዊ ወገን ዘሎ ጸላኢ ንዕኡ ብመዳፍዕ ክትሃርምዎ ተኽኢልኩም ይከኣል እዩ ተባሂሉ ብኡ ደብዳብ ይጅመር። ኣብቲ ላዕሊ ግን ደሽካ እውን ናህና ነርና ናይቲ ቦጦሎኒ ሓንቲ ክገብር ኣይክእልን እዩ። ነቲ የማናይ ዘሎ ወገን ክሃርም ይኽእል እዩ። ንርእሲ ብራኸ ናይ ከንቲባይ ግን ኣይሃርምን እዩ። ኣብ መጨረሽታ መሬት ትርፍት ክብል ከሎ ካብ ሰዓት 9 ንድይብ ንቆጻጸሮ ኣብኡ ዝጸንሓና ልዕሊ 40 ዝኸውን ወዲ ገባን ምልሻ ስርናይን በጀካ እቲ ኣብኡ ዝጸንሐ ሻለቃ ምዱብ ናይ ሰራዊት ማለት እዩ። ኣብ መጨረሽታ ሰዓት 9 ምስ ኮነ ኩላህና ጠራኒፍና ብርጌድና ንወርድ። ከምቲ ቀዲሞም ክብልዎ ዝጸንሑ ከዓኒ ሳልሳይ ክፍለ ሰራዊት ኣብ ማእኸል ጎልጎል ናይ ዓይለት ጎምሀት ኣብኡ ይጸንሕ። ፈጺሙ ዝስገር ኣይመስልን ነይሩ። ብሓደ ጥሙር መስርዕ ግን እቲ ኣሃዱ ሓፍ ኢሉ ስለ ዝተበገሰ፣ ጸላኢ ብዘይ ዝኾነ ይኹን ከቢድ ተቓውሞ ክሃድም ክኢሉ። ዘውረደልና ክሳራ እውን ኣይነበረን። ኣብ ሰሓጢት ሓዲርና ሽዑ። ንጽባሒቱ ማእኸልነት ቦጦሎኒ ኣማኑኤል ተኽለ ቦታ ኣዳናጊሩኒ እሞ፣ እዚ ቦታ ትፈልጣ ዲኻ? እዋ፣ 77 ኣነ ምስ ተዋጊኤ ነይረ እየ። ካብዚ ስጋዕ ሰምሃር በጺሕና ኢና። በል ደጎል ኢና ክንከይድ። ምርሓና ብለኒ፣ ንኸይድ። እታ ሓንቲ ሓይሊ ናብዚ ዓንተወይ ተሸመ ክብሎ ዝጸንሐ ናብቲ ፈረንታዊ ወገን ናብኡ ትኸይድ። እተን ክልተ ሓይሊ ናብቲ ጽርግያ ከለና፣ ታንክታት ናይ ጸላኢ ካብ በዓል ድግድግታ ተሰሪዐን መጻ። ሕጂ ወዲ ሕሎ ናህና እዩ መሲልዎ፣ መጻኹም ኣለዋ ታንክታት ትብለና። ክንዓግተን ተኸድና ብረሻሽ ገይረን ነዚ ኣሃዱ ሙሉእ ክስታይ ገብርኦ። ኣጋጣሚ ሓደ ኪዳነ ዝብሎ ማእኸልነት ሓይሊ ይውጋእ፣ ወዲ መሓር ዝብሎ ምድፋዕ ዶሽካ ይውጋእ፣ ወልደ ሰማእት እውን ኣብኡ ብፎኪስ ናይ ተኻትብሎ ይውጋእ። ኖ፣ ይስዋእ። ካልእ እቲ ኣሃዱ ግን ዝኾነ ዝተንከፎ ኣይነበረን። ካብኡ ኣብ መስዋእቲ ኣብ እቲ ጎላጉል ከነጥቅዕ ከለና ክልተ መራሕቲ ሓይልታትናን ሓደ መንእሰይ ንእሽተይ ቆልዓ ነይሩና። እዚ ብርሃነ ገብረመድህን ዝበልዎ ወዲ ደበሳይ ንብሎ፣ እቲ ቆልዓ እውን ንዕኡ ስለ ዝመስል ወዲ ደበሳይ ኢና ንብሎ ነይርና። ከንቲባይ ምስ ወደአት ብጸግዒ፣ ከንቲባይ ብየማንና ገዲፍና ብጸግዒ እየ ነረ፣ ኣነ ብጸጋማይ ሸነኽ እየ ነረ። ከንቲባይ ተወዲኡስ ካብ ከንቲባይ ሃዲመን ዝመጻ ሓደ ኣርባዕተ ዝኾና ኣምሓራ ቴፕ ገለ መለ ሒዘን ኣብኣ ማሪኽና ቀጺልና ንሕና። ሕጂ መጀመርያ ኲናት እትው ክንብል ክልተ ታንኪ ኣብ ክስታይ እየን ጸኒሐና፣ ኣብ ገርበ እየን ጸኒሐና፣ ሓቢአን። እተን ታንኪ ቅድሚ ርኢናየን ኣይንፈልጥን። ቀጢኑ ሻምብቆን ሰንሰለተን ረቂቕ እዩ። ከምዚ ረኺብና ኣለና ምስ በልና ካበይ ዝመጸ ገለ መለ ዝብል ማእለያ ዘይብሉ ግዜ ከማን ቀቲሉልና። ሕቶታትሲ ምልሹ መጽእ። እንታይ ዝመሰላ፣ ከመይ ዝበላ እየን ፍሉያት ትብልዎም ዘለኹም ገለ ዝብል። ኣብዚኣ ሕጂ እቶም ታንከኛታት ክሃድሙ ስለ ዝፈተኑ፣ ገለ ኣባላት ናህና ከዓ ብድሕሪት ክስቀልዎም ፈቲኖም። ውፅእ ኢላ እታ መድፋዕጂ ውፅእ ኢሉ ኣይነ ኣለም ደበሳይ ይበሃል ነይሩ፣ ንሓደ ኣልጊባ ሃሪማቶ፣ ከምዚ ኣራ ጠረቅ ኢላ ምስ ኣውደቐቶ፣ እቲ ብድሕሪኡ ዝነበረ ዘርኡ ዝበሃል መድፋዕጂ ነዛ ታንኪ ሂቡ ምስ ገደፋ፣ ኣብኣ ከላ ርሙቕ ኢላ እታ ታንኪ። እተን ክልተ ሰብ ተማሪኾም ማለት እዩ። እተን ታንክታት ኣብኣ ገዲፍናየን ቀጺልና። ብድሕሪኡ ብዙሕ ተሪር ኲናት ኣየጋጠመናን ንሕና። ከንቲባይ ምስ ተቖጻጸርና፣ ንከንቲባይ ዓቢ የማን ገዲፍና ንምብራቕ ኢና ቀኒዕና፣ እቲ ዝነበረ እግሪ እግሪ እንዳቐረፍና፣ ቀልጢፉ እዩ ሰሊጥና፣ ብጸጋምና ከኣ እንዳ 71 ይኹን እንዳ 20 ደሓን ስለ ዝነበረ ዕድላቶም እንዳኸዱ ስለ ዝኸዱ ፈኺሱልና እዩ። ገዲፍና ኢና ከድና። እዚ ዝባውንቲ ናይ ከንቲባ ዓቢ ምስ ወዳእካ ንምብራቕ ገጽካ ናብ ጎልጎል ገጽካ ኢኻ ትወርድ። ኣብዚ ጎልጎል እዚ እንዳ ክልተን እንዳ ሰለስተን መጺኦም ኣርኪቦምና። ኣብ ሓደ መስመር ምስ መጻና ጸላኢ ኩሉ ታንክታቱን ሰቡን ከምዚኣ ኢሉ ተቐሪቡና። ኣብዚ ኩሉ ተፈራረድ ኮይኑ ኣብ መጨረሽታ ኩላህና ኣብ ሓደ መስመር መጺና። ሰለስቲኦም ቦጦሎኒ ዝዝክሩ ተኾንኩም ኩላህና ሓፍ ኢልና ንበገስ ኢልና ተማይጥና ኣብ ረድዮ። ወዲ ሽዋ ይመስለኒ ሓደ፣ ክልተ፣ ሰለስተ ኢሉ ቆጺሩልና ንሰለስቴና ቦጦሎኒ ነቲ ጎልጎል ብግስ ምሰልና ንጸላኢ ርኪብናዮ፣ በለጣንካ ሒዝናሉ። ሽዑ ምስ ፈረሰ እቲ ድፋዕ ብዙሕ ስጋብ ጽርግያ ንበጽሕ ከምቲ ዓንተ ዝብሎ ነበሩ ኣይተሸገርናን፣ ኣብቲ ከባቢ ሓዲርና። ስለዚ እዚ ፍጻሜ እዚ ኣብቲ እንታይ ዝረኣየኒ ነይሩ ንዓይ፣ ዋእ፣ ሕጂ ኸኣ ከም ገለ ክንከውን፣ ምኽንያቱ ሽዑ እዚ ካበይ ካበይ ተኣኻኺቡ ጸላኢ እንደ ኮፍ ኢሉ ኣቢልና፣ በዚ ጌርና ኸኣ ነቲ ኣጋጣሚ ከነፍርሶ ክኢልና። ክፍለ ሰራዊት 85 መከላኸሊ መስመር ጸላኢ ሰሊኹ ምስ ሓለፈ፣ ድሕሪ ሓጺር ጉዕዞ ብርጌድ 22 የማን ኣብ ኡም ሽኮርን ፍግረትን ዝነበረ ጸላኢ ደምሲሱ፣ ንዓዲ ዕለ ከርክብ ብዝነበረ መደብ ንምዕራብ ንየማን ተዓጺፉ ብምትራፍ፣ ብደቡባዊ ምብራቕ ንኡም ሽኮር ኣጥቂዑ። ኣብዚ ሕጂ ቅድሚ መጥቃዕቲ ብድሮ ኣብቲ ናይ ቅዲ ሑጻ ኣሰላልፋ ኣመዳድባ ናይተን ኣሃዱታትና ብንጹር እዩ ቀሪቡ ነይሩ። ከምዚ ቀዲመ ዘልክዎ ከኣ፣ እቲ ቦታታት ኣቐዲምና ዝሰራሕናሉ ንፈልጦን ስለ ዝነበርና ብዙሕ ኣይሓድሸን። ነናቱ ሸቶታትሲ ፈሊጡ እዩ። ስለዚ እታ ናይ መጥቃዕቲ ናይ ዕለት 8 ናይ ወርሒ 2 ማለት እየ፣ እተን ናይ መጀመርያ ኣሰላልፋ ቦጦሎኒታትና ብደረጃ ሓይልታት ኣቕሪበ ኣለኹ። እዚ ናይ ሽዑ ዝነበረ እቲ ቦጦሎኒ ሓደ ሳልሳይ ሓይሊ ኣብ ተረተር ናይ ፍግረት ንደቡብ ዘብል እዩ ተመዲቡ። ቀዳማይ ሓይሊ ዓጻዊት ጽርግያ ደቡብ ፍግረት መስመር ዓዲ ዕለ፣ እቲ ካልኣይ ሓይሊ ክልተ ጋንታ ተጣባቕቲ ሓንቲ ጋንታ ከምቲ ሕጂ እያ ነይራ። እቲ ካልኣይ ቦጦሎኒ ክልተ ካልኣይ ሓይሊ የማን ብራኸ ናይ ታባ ፍግረት ብደቡባዊ ምብራቕ ፈንጂ ከም ዝነበሮ ዝሕበር ነበረ ይሱ። ቀዳማይ ሓይሊ ምስ ቦጦሎኒ ሓደ ተደራቢ ከም ሪዘርቫ፣ ሳልሳይ ሓይሊ ኸዓ ከም ተጠባባቒት ኮይና ክሳብ ጽርግያ ብምብራቕ ብዓሱስ ገይሩ ንዓዲ ዕለ ዝኸይድ ጽርግያ ምዕጻው እዩ ነይሩ። እቲ ቦጦሎኒ ሰለስተ ሳልሳይ ሓይሊ ምስ ክፍለ ሰራዊት 61 ትዳወብ ኮይና ብወገን ሰሜን ኣብ ነጥቢ ብራኸ ሸባሕ ማለት እዩ። እቲ ካልኣይ ሓይሊ ብሰሜናዊ ምብራቕ ነጥቢ ብራኸ 267 ናይ ሸባሕ እዩ። ኣብ ሓደ ከባቢ እየን ንሳተን ናይ ሸባሕ ኣብ ከባቢ ድፋዕ ዝነበረሉ እዩ። ቀዳማይ ሓይሊ ብምብራቕ ከባቢ 267 ነጥቢ ብራኸ ኣብ ሸባሕ ከጥቅዐን ተመዲበን። ሕጂ እዚ እቲ ኣቐዲምና ዝገበርናዮ ኣመዳድባ እዩ። ኣብቲ ድሓር ተኹሲ ክጅመር ከሎ እንዳ ሰለስተ እያ ትጅመር ንሃና። እዛ ናይ በዓል ደርጊ ዝነበረት። ንሳ እቲ ዕማም ተዋሂብዋ ትሰርሕ፣ እቲ ካልእ ከኣ በቦትኡ ከይዱ ገሊኡ ዘይጸንሖን ገሊኡ እውን ዘይጠቅም ዓይነት ዝጸንሐ ስለ ዝኾነ ንምሓዝ ናይቲ ቦታታት ኣየጽንሓናን ንሕና። ድሕሪኡ እቲ ምቕጻል ኣብቶም ብጾትና ቅድሚት ዘለዉ ገጽና ኢና ተጓዒዝና ኩሉ ወዲእና። ኣብዚ ኸኣ ንጋሕተላይ ዘሎ ጽርግያ ከባቢ ሰባር ጉማ ናብኡ ኢና ንኸይድ። ኣብ ፍግረት ምስ ተጸጋዕና ብቐጥታ እቲ ተኹሲ ምስ ጀመረ ንግሆ ብዙሕ ብኣና ተሪር ተቃውሞታት ኣይነበረናን። ንሕና ተቃውሞ ኣይነበረናን ብዙሕ። ንግሆ ሰለስተ ታንኪ ኣብ ፍግረት ንግሆ ሰለስተ ታንኪ ሒዝና ኣብኣ ናይ ወዲ ዞማ ሓይልን ሓይልናን ብሓንሳእ ኣብኣ ተራኺብና ኣተና። ቦጦሎኒ ክልተን ሰለስተን ብየማንና እየን ነይረን። ቦጦሎኒ ሓደ ኸኣ ካብአን ንዓዲ ዒለ ገጻ። ካብታ ቦጦሎና ኸኣኒ ሓይልና ንሸነኽ 18 ንዓዲ ዒለ ገጻ ከም ቀዳማይ ተሃጃሚት ናይቲ ሓይልና እውን ክልተ ጋንታ ነይራ። ጋንታ ወዲ ወልደየሱስ ምስ ተዓለምቲ እያ ነይራ መስለኒ እንተ ዘይተጋግየ። ሽዑ ካብ ዓራኪ ስለ ዝመጹ ካብ ናይ ፓራኮም ትምህርቲ ናይ ቃስምን ናተይን ናይ ወዲ ወልደየሱስን ነይረን። ኣነ ተዋሂበ ከም ቀዳማይ ዕማም እቲ ደየብኮ ድፋዕ ግን ሰብ ኣይጸንሓንን። ድፋዕ ጸኒሑ ልክዕ ተሰሪሑ ግን ሰብ ኣይጸንሓንን። ቀጽል ተባሂለ ናብቲ ሩባ ናይ ዓዲ ዒለ መዳፍዕን ታንክታት ነበሩ ናብ ገጸ ምስ ቀጸልኩ እዚኣ ናይ 18 ኲናት ተጀሚሩ። ምስ ተዛዘመ በታ ሩባ ኣቢልና ሓሊፍና ምሕዳርና ኣብቲኣ ከርከስ ናይ ሰባር ጉማ ዘላ ዲጋ ኣብኣ ሓዲርና። ንኣብነት ፍግረት ክንሃርም ፈኩስ ፈኩስ ዝበለ ኲናት እዩ ኣጋጢሙና ንዓና። ኣብ ፍግረት ኢብራሂም ብሌናይ ካብቶም ታይዋን ዝተሸለመ ምስ ክልተ ሰለስተ ክፍለ ሰራዊት ኣብ ኣፍዓበት ተማሂሩ ኣርቢጂ ታይዋን ማልያ ዝተሰለመ እዩ። ቀዳመይቲ ታንኪ ዝሃረመ ናይ ብርጌድና ኸዓ ንሱ እዩ። ስምዓኒ ብጻይ፣ መን ኢኻ ሽምካ? እዚአን ናይ ጸላኢ ማካይን ድየን? ካብኡ ናብ ክሳብ ደንጎሎ ዝኾነ መውጋእትን መስዋእትን ኣየጋጠመናን ንዓና። ሓይልና ብቕድሚት ብቕድሚት እያ ነይራ። ውዳበ ናይቲ ብርጌድና እውን ጊላይ ተወልደን ስዉእ ኣድም ዓልን ወዲ ደርጊ ማለት እዩ፣ ወዲ ዓሊ፣ ክልቲኦም እዮም ዝኣልዩና ነይሮም በቢእብረ። ትርክብ ከምኡ እዩ ነይሩ እቲ መጥቃዕትና ማለት እዩ። እቲ መጀመርታ ክዝክሮ ዘለኒ ዘርኣይ ዓንደማርያም ዝበሃል ስዉእ እዩ። ሓኪም ሓይለ እየ ነይረ። መጀመርታ እታ ኲናት ምስ ተጀመረት ኣብዚኣ ተሃሪሙ። ኣብዚኣ ኣርተር በቲኻታ ማህረምቱ። እቲ ደም ሕጂ ከምዚ ፉፍ ክብል ንላዕሊ ጠጠው ምባል ኣብየኒ። ወጋሕታ ልክዕ ሰዓት 5 እዩ ነይሩ እቲ ግዜ። ብድሕሪኡ ብባንደጅ ክኣስሮ ፈቲነ ይኣብየኒ፣ ብክሾ ቀዲደ ክኣስር ፍትን ደም ምቁጻር ኣብየኒ። ሕጂ ኣብ ሓደ ዕሙቕ ዝበለ ቦታ እንደገና ከዓ ጸልሚቱ ምርኣይ እንዳሰኣንክዎ፣ ድሓር ግን ወገግ ክብል ምስ ጀመረ ኮርሴፍ ኣውፂኤ ካብ ሳንጣ ነታ ኣርተሪ ከምዚኣ ገይረ ቀርቂረ ይሕዛ። እታ ደም ጠጠው ትብል። ሕጂ እሱ ቃንዛ ምቁጻር ስእን፣ ብርቱዕ ቃንዛ ገብር። እቲ ድምፂ ሕጂ ተረፍ ናይ ኣምሓሩ እቲ መጥቃዕቲ ምስ ተጀመረ፣ ጸላኢ ኣብ ክልተ ተገሚዑ፣ እቲ ፍርቁ ንድሕሪት ገጹ ይምለስ፣ በቲ ዘለናዮ ንሕና መጽእ። እቲ ናህና ኣሃዱ ግን ንቕድሚት ይግስግስ። ሕጂ ንሕና ኣብቲ ጸልማት ቦታ ከለና መጀመርያ ኣይረኣያናን፣ ደሓር ግን ሓንቲ ሳባ ትበሃል ሓዳሽ ኣባል ናይ እንዳ ከቢድ ብረት እያ። ሽዑ እውን ኣነ ርእየያ። ብሓድጊ ሰማይ ገይራ ብላዕሊ ትመጽእ። ይርእያ። ምስ ረኣያ ሕጂ ኣይተኮሳላን፣ ግን ናብኣ ገጸን ክጎያ ይፍትና። ልዕሊ 50 ገለ ኮና እየን ብዝሐን። ድሕሪኡ ዘርኣይ ቃንዛ ግደፍ ይመጻና ኣለዋ ገለ ንብል፣ ሓደ ወዲ ናራ ዝበሃል ካላሽን ዝሓዘ ከዓ ምሳና ነይሩ። ሰለስቴና ሽዑ ዋላ ወዲ ዓንዳት ዘለዎ በጥ ንብል ክንዋጋእ ምስአን ማለት እዩ። እንታይ ኣርእይወን ገዲፈናና ከይደን። እታ ጓል ከዓ ናባና ትወርድ። ሕጂ ወዲ ዓንዳት ነታ ፎርሴፍ ክፈትሓ ይቃለስ። ግደፍ እብሎ ይኣብየኒ። ብዝኾነ ግን ኣነ ክኸይድ ስለ ዘለኒ ከርክቦም ነቲ ምሳና ዘሎ ነዛ ፎርሴፍ ከይምንጥላ ከርዋ ኣቢልካ ሓዞ። እሱ ሒዝዎ፣ ድሓር ኣነ ይቕጽል። እታ ደም ግን ጠጠው ኢላ እያ፣ ብልዕሊኡ እውን ሸፊነዮ ይቕጽል። ቀጺለ ሓደ ስዉእ ምስ ረኸብኩ እየ፣ በየን ከም ዝኸዱ ኣንፈት ናይቶም ሓይልና ይረክብ፣ ትኽ ኢለ ናብኦም ይኸይድ፣ ሽዑ ናብ ሓይልና። ሓይልና የርክቦም። ኣብኡ ምስ ከድኩ ዳርጋ ጸላኢ ንነዊሕ ስዒቦሞ እዮም ጸኒሖም። ተዳኺሙ ነይሩ፣ ኣብ ህድማ እዩ ነይሩ። ድሕሪኡ ናይ ሕክምና መሳርሒታት ስለ ዝረኸብኩ፣ ኣብኡ ነዛ ሳንጣይ እቲ ዘሎ ኩሉ ኢንፊጅን ዘሎ፣ ገለ ዘሎ ኩሉ መሊኤ፣ ምስ ሓይልና ክሳይ ይገብር፣ ደሓር ቁሩብ ትንፋስ ስለ ዝረኸብና፣ ውግኣትና ክንከታተልን ስውኣት ከኣ ክንቀብር ክሳይ ንገብር። ደሓር ናብ ወዲ ዓንዳት ምለስ። ምልስ ምስ በልኩ፣ ወዲ ዓንዳት ኣዘንጊዕዎ እታ ፎርሴፍ ካብታ እግሩ በቲኹ፣ እታ ደም ከምታ ዝነበረታ እታ ሽም ክገብር ትጸንሕ። ዘርኣይ ዓንደማርያም ሽዑ ተሰዊኡ ማለት እዩ። ኣብኣ ስዋእ፣ እሱ ቀዳማይ ስዉእ ካብ ጋንታና ይዝክሮ።